ቢንያም ፍጹም እድሜኻ? 15 ዜግነትካ? ኤርትራዊ። ዜግነትካ? ኤርትራዊ። ስትወለድ ካሉ ቦታ? ዘዋ ከረን ዘዋ አንሰባ ከተማ ከረን። ጽቡቅ እድሜኻ? 15 ደረጃ ትምህርትኻ? ታሽዓይ በፂሐ። ክንደይ ክፍለ ፂሕካ ነርካ? ታሽዓይ። ታሽዓይ ክፍለ ፂሕካ ነርካ? ጽቡቅ። ሃገራዊ ግልጋሎት መዓስ ወሪድካ? ሕጂ ኣርባዕተ ወርሒ ብወፅ። ቅድሚ ክንደይ? ኣርባዕተ ወርሒ ጽቡቅ። ሽምካ ግን ኣይነገርካና። ቢንያም። መን? ቢንያም ፍጹም። ቢንያም ፍጹም። ቢንያም ፍጹም። ናብ ትግራይ መዓስ መፂኻ? ናብ ትግራይ ሕጂ ኣብ ኣርባዕተ ወርሒ።